ኣብ ዓለምና ብዛዕባ ታሪክ ኢየሱስ ክርስቶስ ዝትርኽ ብዙሓት ፊልምታት ተሰሪሑ። እዘን ፊልምታት እዚኣተን ንሃገርና ሓዊስካ ናብ ተፈላለየ ቋንቋታት ተተርጉመን በሚልዮናት ዝቁፀሩ ሰባት ብመስኮት ቴሌቪዥን ተራእየን። ስለዚ ኣብዚ ናይ ሎሚ መደብ እቶም ከም ቀንዲ ገጸ ባህሪ ናይ ኢየሱስ ክርስቶስ ወኪሎም ዝተዋስኡ ተዋሳእቲ ከመይ ገይሮም ነታ ፊልም ክዋስኡ ከም ዝተመርጹን ከምኡውን ቅድሚ ነታ ፊልም ምስርሖምን ድሕሪ ምስርሖምን ነቶም ቀንዲ ተዋሳእቲ ዘጋጠሞም ዘደንቕን ዘሕዝንን ንምእማኑ ዘጸግም ፍጻሜታት ክንድህስስ ኢና። ኣብ መንግስቲ ቲቪ ይኹብ ዘለኹም ሳብስክራይብ ብምግባር ናይ ደወል ምልክት ብምጥዋቕ ቤተሰብ ናይዚ ቻነል ንክትኮኑ እናዓደምኩ ቀጻሊ ዝዝርግሑ ዘደንቑ ዘገርሙ ሓጸርቲ ዶኩመንታሪታት ክትከታተሉ ትኽእሉ ኢኹም። ናብ ናይ ሎሚ መደብ ንኽሓልፍ ብሓባር ንከታተል። ዋላ እኳ ብዛዕባ ታሪክ ኢየሱስ ዝምልከቱ ፊልምታት ኣብ ዓለምና ብብዝሒ እንተተሰርሑ ንሎሚ ግን ገለ ካብኣቶም ከም ቀንዲ ገጸ ባህሪ ናይ ኢየሱስ ክርስቶስ ተላቢሶም ዝተዋስኡ ተዋሳእቲ ክርኢ ኢና። ቀዳማይ ዛንታ ኢየሱስ ክርስቶስ ካብ ዝድህስሳ ፊልምታት ሓንቲ ዘ ፓሽን ኦፍ ዘ ክራይስት ብሚል ጊብሶን ዝተዳለወት ኮይና ኣብ 2004 ዝተዘርግሐት ፊልም እያ። ኣብዛ ፊልም ተራ ኢየሱስ ክርስቶስ ዝተዋስአ ጂም ካቪዜል ኣብ ኢጣልያ ኣብ ዝርከባ ሌማ ኤንድ ጎስት ታውን ኣብ ስቱድዮ ቺቼኔታ ዝተቐድሐ ኮይኑ ንፍርያት $30 ሚልዮን ኣሜሪካ ንመዋዕውዒ ድማ $15 ሚልዮን ኣሜሪካ ወጻኢታት ተገይርላ። እታ ፊልም ብድምር $612 ሚልዮን ኣሜሪካ እታው ረኺባ። ናይ ካቶሊክ እምነት ተኸታሊ ዝኾነ ጂም ካቪዜል ካብዛ ዘ ፓሽን ኦፍ ዘ ክራይስት ትብል ፊልም ተራ ኢየሱስ ክርስቶስ ብምጽዋቱ ኣብ ሙሉእ ህይወቱ ኣብ ልዕሊኡ ዓብ ጽልዋ ከም ዘሕደረትሉ ይዛረብ። ዋላ እውን እታ ፊልም ዝተዘርግሐት ሓያሎ ሚልዮናት ዶላራት ምእካብን እታ ፊልም ንዋናታታ ገንዘብ ክተምጽኣሎም ከላ ንዑ ግን ዓብ ጸቕጢ ከም ዘምጽኣትሉ ገሊጹ። ኣብዛ ፊልም ተራ ኢየሱስ ክርስቶስ ተጻወተ ተዋሳኢ ንቐንዲ ኣፍራይ ናይዛ ፊልም ዝኾነ ሚል ጊብሰን ክገልጾ ብዘይደልዮ ምኽንያት ከም ዘይፈቱ ይዛረብ። እዚ ተዋሳኢ እታ ብሙሉእ ድሌት ዝተዋስኣላ ፊልም ድሒራ ሽግር ከም ዘምጻኣትሉ ይዛረብ። ነዚ እዩ ድማ ኣብ ሆሊውድ ዝነበሮ ጠለብ ዝነከየን ድሕሪኡ ድማ ከም ቀንዲ ኣክተር ኮይኑ ንኽዋሳእ ዝደወለሉ ሰብ ከም ዘየለ ዝዛረብ። እቲ ምኽንያት ሓደ ግዜ ናይ ኢየሱስ ክርስቶስ ካራክተር ተላቢሱ ስለ ዝተዋስአ ኣብ ካልእ ፊልም ካልእ ገጸ ባህሪ ክህቡኒ ስለ ዝተጸገሙ ምዃኖም ይገልጽ። ተዋሳኢ እዛ ፊልም ኣብ ዝሰርሓሉ እዋን መስበርቲ ዓጽሚ ሓዊሱ ብዙሕ ነገራት ከም ዘጋጠሙ ይገልጽ። ብፍላይ ድማ ኢየሱስ ክርስቶስ መስቀል ተሰኪሙ እምባ እናደየበ ዘርኢ ትርኢት እናገበርና ከቢድ ብድሆ ኣጋጢሙና ዝበለ ተዋሳኢ ክሳብ መስበርቲ ዓጽሚ ከይተረፈ ከም ዘጋጠሙ ገሊጹ። ድሕርታ ፊልሙ እንተኾነ እቲ ተዋሳኢ እቲ ብድሆታት ከም ዘይገደፎ ይዛረብ። ከምቲ ቅድሚ ሕጂ ዝነበረ ተዋሳኢ ኩሉ ስእልታተይ ኣብ ዝተፈላለየ ቦታታት ተዘርጊሑን ተሰቒሉን ክርኢ ጽቡቕ ስምዒት ኣይፈጥረለይኒ ይብል ሰዓቢ ካቶሊካዊ እምነት ዝኾነ ተዋሳኢ ጂም ካቪዜል። ካልኣይ ኪንግስ ኦፍ ኪንግ ኣብ 1950ታት ክልተ ፍሉጣት ከዋኽብቲ ኣብ ዕዳጋ ፊልም ፖስተራት ዓብሊሎም ነይሮም። እዞም ክልተ ተዋሳእቲ ፊልም ፎክስ ፈለምቲ ስነ ጥበባውያን ከም ዝነበሩ ታሪኾም ይሕብረና። ብፍላይ ድማ ተዋሳኢ ጀፍሪ ሃንተር ዘ ፕሪንስ ኦፍ ኒልሰን ዘ ብሬቨን ገለ ካብተን ቅድሚ ናይ ኢየሱስ ክርስቶስ ካራክተር ምጽዋቱ ገለ ካብተን ዘደንቕ ናይ ተዋስኡ ክእለቱ ዘርአየለን ፊልምታት እየን። ብተወሳኺ ተዋሳኢ ኣካላዊ መልክዑን ናይ ተዋስኡ ክእለቱን ኣብቲ እዋን እቲ ብዳይሬክተራት ከም ዝተመርጸ ይዛረብ። እዛ ፊልም ኣብ እስፓኛ ዝተቐርጸት ኮይና ጀፍሪ ሃንተር ድማ ንገጸ ባህሪ ኢየሱስ ክርስቶስ ክውክል ከም ዝተመርጸ በዚ ኸዓ ዓወት ማዕጽዋ ኸፊታ ክትጽበዮ ምዃና ከም ዝኣምን ገይርዎ። ድሕሪኡ ከምቲ ተዋሳኢ ዝሓሰቦ ኣሽንኳይ ዶኒ ኢንዱስትሪ ፊልም ክቆጻጸር ብኣንጻር እቲ ዝሓሰቦ ሓደ እኳ ከም ቀንዲ ተዋሳኢ ዝጽውዖ ኣይተረኸበን። ድሕሪ ምስራሕ ኪንግስ ኦፍ ኪንግ ኣብ ውሕዳት ፊልም ከም ቀንዲ ኣክተር ዘይኮነ ከም ተሓጋጋዚ ተሳቲፉ። ኣፍረይቲ ፊልም መብዛሕትኡ ግዜ ካብቲ ዝሓለፈ ስርሖም ተመርኪሶም ተዋሳእቲ ይመርጹን እዚ ሰብ እዚ ነዚ ካራክተር ክሰርሖ እንተዝኽእል ጽቡቕ ምሰርሖ ኢሎም ይመርጽዎም። ኢየሱስ ክርስቶስ መሲልካ ምውሳእ ቀሊል ኣይኮነን። ህዝቢ ድሕሪ ነታ ፊልም መርኣይ ዝስምዖ ስምዒትን ድሒሮም ድማ ነዚ ተዋሳኢ ከም ካልእ ሰብ ንምጽዋት ከቢድ ብድሆታት ከም ዘጋጥሞምን እቶም ዳይሬክተራት ገሊጾም። ኣብዚ ገጸ ባህሪ ዝተዋስኡ ሰባት ዳግማይ ንኻልእ ገጸ ባህሪ ዝመርጾም ኣይረኽቡን እዮም። እዚ ንተዋሳእቲ ድሒሩ ዝመጽእ ከቢድ ፈተና እዩ። ብፍላይ ድማ ድሕሪ እቲ ኣፍልጦ ብማሕበረሰብ ምቕባልን ብዝሓለፉ ጎደናት ዘጋጥሞም ነገራት ከቢድ እዩ። እዚ ውልቀ ሰብ እዚ ንታሪክ ኢየሱስ ክርስቶስ ዝድህስስ ፊልም ኪንግስ ኦፍ ኪንግ
ድሕሪ ምስርሑ ወቕዒ ኣጋጢምዎ ኣብ ፍርቂ ኣካላቱ መልመስቲ ኣጋጢምዎ ስለ ዝነበረ ክዛረብ ይኽእል ኣይነበረን። ታሪክ እዚ ተዋሳኣይ ከም ዝነግረና ኣነባብሩ ጥራይ ዘይኮነስ ሞቱ እውን ኣይጸበቐን። መዛግብቲ ታሪክ ከም ዝሕብርዎ ካብ ላዕሊ መደያይዎ ናይ ገዝኡ ሚዛኑ ኣጥፊኡ ናብ መሬት ወዲቑ ኣብ ርእሱ ከቢድ ማህረምቲ ስለ ዝገጠሞ ብኸምዚ ዝኣመሰለ ሕማቕ ዕድል ድሕሪ ነዊሕ ሰዓታት ሃልዋቱ ስሒቱ ተረኺቡ ናብ ሆስፒታል ተወሲዱ ኣብ እዋን መጥባሕቲ ብ27 ግንቦት 1969 ዓሪፉ ክመውት ከሎ ወዲ 42 ዓመት እዩ ነይሩ። ሳልሳይ ጂሰስ ኦፍ ናዝሬት ኣብ 1975 ርእሰ ሊቃነ ጳጳሳት ጳውሎስ ሻድሻይ ኣብ ቴሌቪዥን ኢጣልያ ዝፍኖ ዝነበረ ክልተ ሃይማኖታዊ መደባት ሙሴን ግብረ ሃዋርያትን ዝብል ፊልም ዕዉት ምዃኑ ኣስተብሂሎም ንሰበ ስልጣን ኢጣልያ ህይወት ኢየሱስ ብፊልም ክስራሕ ሓሳብ ኣቕረቡ። ሓሳቦም ድማ ተቐባልነት ረኸበ። ስለዚ ድማ እቶም ኣፍረይቲ ፊልም ምስቲ ብሃይማኖታውን ታሪኻውን ፍልጠቱ መወዳድርቲ ዘይብሉ ፍራንኮ ዘፍረል ኣብ ምዝርራብ ግዜ ዘየባኽኑ። ዘፍረል ስክሪፕት ጽሒፉ ምስ ኣዳለወ ንፊልም ዝኸውን ሰብ ክደሊ ጀመረ። እቶም ቀዳሞት ኣብ ኣእምሮኡ ዝመፁ ደስቲን ሆፍማንን ኣልፓቺኖን እዮም። ገጾም ግን ፍሉጥ ስለ ዝነበረ ንኢየሱስ ክርስቶስ ወኪሉ ዝዋሳእ ተዋሳኢ ከናዲ ናብ ዓዲ እንግሊዝ ከደ። ኣብኡ ድማ ምስ ሮበርት ፖል ተራኸበ። ሮበርት ፖል ናይ ይሁዳ ገጸ ባህሪ ክዋሳእ እኳ ተሓሲቡ እንተነበረ ብምኽንያት መልክዑን ብዝነበሩ ናይ ምውሳእ ብቕዓትን ድማ ኣፍረይቲ ናይታ ፊልም ድሕሪ ብዙሕ ክትዕ ናይ ኢየሱስ ክርስቶስ ገጸ ባህሪ እንተተዋሲኡ ጽቡቕ ይኸውን ብምባል መሪፆሙ። እታ ፊልም ተዛዚማ ንምርኢት ምስ ተዳለወት ዘይ ከም ካልኦት ፊልምታት ነዚ ተዋሳኣይ ዝናን ክብርን ኣየምጻእትሉን። የግዳስ በንጻሩ እኳ ደኣ ካብ ዝናን ክብርን ሓሊፉ ብዙሕ ጸቕጥታትን ያስዒብሉ። ኣብ ዝተፈላለየ መዘናግዒ ቦታታት ክንቀሳቐስ ከሎ ጋዜጠኛታትን ብዙሓት ሰባት ስእሊ ብምስኣል ናብ ማዕከናት ዜና እናዘርግሑ ብዛዕባኡ ይዋዘዩን ይላገጹሉ ነይሮም። ድሕሪ እዚ ዓቢ መንፈሳዊ ጸቕጢ ከም ዘጋጠሙ እውን እቲ ተዋሳኣይ ይዛረብ። እቲ ስእሊ ኣብ ዝተፈላለየ ከባቢታት ክልጠፍ ግቡእ ኣይኮነን ዝበለ ተዋሳኣይ ካብታ ፊልም ዝተፈላለዩ ትርኢት ብመልክዕ ስእሊ ተሓቲሞም ኣብ ዝተፈላለየ ከባቢታት ዓለም ክዝርግሑ ምኽኣሎም ኣይፈተኽዎን ብምባል ነቲ ዘሎ ኩነታት ይቃወም። ኣነ ኢየሱስ ክርስቶስ ኣይኮንኩን፣ ግን ናይ ኢየሱስ ክርስቶስ ገጸ ባህሪ ወኪለ ዝተዋሳእኹ ከማኹም ተራ ሰብ እየ ይብል። ዋላ እኳ እታ ፊልም ካብ እትዝርጋሕ ዓመታት እንተሓለፈ እዚ ተግባር ግን ደው ኣይበለን። እዚ ድማ የጨንቐኒ፣ ኣብ ውልቃዊ ህይወተይ እውን ዓብ ጽልዋ ሓዲሩለይ እዩ ይብል። ብድሕሪ እዚ ኣብ ዝኸዶ ኩሉ ይፍለጥ ስለ ዝነበረ ከም ኩሉ ሰብ ብናጽነት ህይወቱ ክነብር ስለ ዘይከኣለ ካብ ማሕበራዊ ዝምድናታት ክርሕቕ ጀመረ። ከምቲ ተዋሳኣይ ብድንጋጸ ዝገልጾ ኣብ ጎደናታት ከይተረፈ ገለ ሰባት ተኣምራት ክገብርን ክፍውስን ይሓቱኒ ነይሮም። እዚ ድማ ብዙሕ ጎድኣኒ ነይሩ። በዚ ምኽንያት ድማ ኣብታ ፊልም ዝነበሮ መልክዑ ቀይሩ ካልእ ሰብ ክመስል ጭሕሙን ጸጉሩን ከም ዝላጸዮን ስራሕ ፊልም ይኣኽለኒ ብምባል ህይወቱ ናብ ካልእ ስራሕ ከም ዝቐይሮን ድማ ይዛረብ። ብድሕሪኡ ካብ ስራሕ ፊልም ርሒቑ ማንም ዘይርኦ ስራሕ ሬድዮ ተዋፊሩ። ንስራሕ ሬድዮ ዝኸውን ናይ ድምፂ ቅድሓት ኣብ ምግባር ኣተኪሮም ብድምፂ ዝተቐድሑ ብዙሓት መጽሓፍቲ ኣዳለዉ። ኣብ 2017 ዝሰርሓ ፊልም ሬዴምፕሽን ሓንቲ ካብተን ዝያዳ ተረኻዊት ስራሓቱ እያ ነይራ። እዞም ኣቐዲመ ዝነገርኩኹም ኣብ ዓለም ተዋስኦ ዝናን ዓወትን ዘመዝገቡ እኳ እንተኾኑ ሓደ ግዜ ብሰንኪ ዝፃወትዎ ገጸ ባህርያትን ዘጋጥሞም ብድሆታት ካብ መጠን ንላዕሊ ከም ዝኾኑ ይንገር። ናይ ነፍሲ ወከፎም ተዋሳእቲ ብዙሕ ዘደንቕ ተሞክሮታት ኣለዎም። ንሓደ ሕሱም ገጸ ባህሪ ወኪሉ ዝተፃወተ ውልቀ ሰብ ካብ ተዓዘብቲ ብጥይት ክሳብ ምህራም ኣብ ዝተፈላለየ ከባቢታት ዓለም ኣጋጢሙ እዩ። ናይዚ ምኽንያት ገለ ሓያላት ተዋሳእቲ እቲ ዝተዋህቦም ጠባይ መሲሎም ዘይኮነስ ኮይኖም ስለ ዝዋሱ እዩ።